ሰላም ዝኸበርኩም ተኸታተልትና ከመይ ፀኒሕኩም ምንባር ከስናይ ሰዓት እዚ ዜና ሒዘልኩም መፅእ ኣለኹ። መጀመርታ ግን ኣርእስታቱ ሓፂር ዝርዝራዊ ሓበሬታ ሚኒስትር ዜና ብዛዕባ ላዕለዋይ ልኡኽ መንግስቲ ኤርትራ ብኢጣልያ ኣብ ዘካየዶ ሰፊሕ ዑደት መንግስቲ ኢትዮጵያ ኤርትራውያን ስደተኛታት ብዘይፍቐዶም ኣፋንዩ ቋንቋ ሻዕብያ ትምሕትም ኣብ ትሕቲ ዝብል ኣርእስቲ ዝወፅእ ሓዱሽ መግለፂ ብሰናዕ ቪድዮ ሓፋሻ ሃውቲትካ ኣብ ሓዊ ክትጠብስ ምህንዳድ ምስ ምንታይ ክቕፀር ይኽእል ኣብ ትሕቲ ዝብል ኣርእስቲ ካልእ ዝወፅእ መግለፂ እውን ነታንያሁ ምሕፅንታ ማሕበረሰብ ዓለም ብምንጻግ ንራፋሕ መጥቃዕ ከም ዝቕፅል ተዛሪቡ እስራኤል ንዝተቐትለ ወታደራዊ ሓነ ንምፍዳይ ኣብ ልዕሊ ሊባኖስ መጥቃዕቲ ኣካይዳን ካልእን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። መድፎቻችን ከውጭ ተገዝተው መግባት ነበረባቸው። የባህር በራችን ዙሪያውን ተይዞ በጅቡቲ በኩል ብቻ ነበር የምንጠቀም። መድፎቻችን እንዳይገቡ ጠላቶቻችን ፈተና ጣሉ። የባህር በር ቢኖረን ኖሮ ይሄ ሁሉ መከራ አይከሰትብንም ነበር። ድብብቆሽ እየተጫወትን ነው። በአንዳንድ ወዳጆቻችን እርዳታ ያስገባል። የተከበርከው የጦቢያ ሕዝብ ሆይ ይሄን የባህር መውጫ ነገር አደራ ችላ አትበሉት። የመከራ ቀን ነው ጥቅሙን የምታውቁት። እዚ ሓዳሽ ምስሊ ጎረቤት ኣብ ትሕቲ ዝብል ኣርእስቲ ዝወፅእ ሓዱሽ መግለፂ ብስናዕ ቪድዮ ኤአይ ጀነሬትድ ሓፋሽ ሃውቲት ካብ ሓዊ ክትጠብስ ምህንዳድ ምስ ምንታይ ክቕፀር ይኽእል? ንዓና ሳይትእመኑና ሃፀይ ምኒልክ ግን ከምዚ ኢሉ ነይሩ ኢልካ ዘይነበረ ዘይተዘርበ ምፂኻ ሓንጎል በርጌስ ክትሓፅብ ሃፈፅፈፅ የዕብር ቅብል ሕዲ ተቆፂሩ ሃፀይ ምኒልክ ወይ ደኣ ጀነራል ስብሓት ኤፍሬም ኣብ ናይ ሓደ ኣጋጣሚ መግለፂኡ ክሳብ ክንደይ ድሕርን ብሃምን መስፍን ምንባሩ ኣብርሂቦሎ እምበር ብዛዕባ ቀይሕ ባሕሪ ዝምልከት ኢልዎ ዝተባህለ ካልእ ዛንታ ኣሎ። መግዛእታዊ ሓይሊ ኢጣልያ ድሕሪ ኩናት ዓድዋ ምስ ሃፀይ ምኒልክ ክውዕል ውጫለ ክኽትም እንከሎ ምኒልክ ኣፍ ደገ ባሕሪ የድልዮ እንተኮይኑ ተሓቲቱ ምንባሩ ይዝንቶ። ሕያዋይ ምኒልክ ግን ንኩሎም ኣማኸርቱን ኣዘዝቲ ዓሳኽሩን ኣኪቡ ትርኪ ቤን መፅያ ሙኽታና ተብልዓና ነይራ ብባሕሪ ግብፂ ቤን መፅያ ትወረና ነይራ ብባሕሪ እንግሊዝ ቤን መፅያ ንሃፀይ ቴድሮስ ሰራዊቱ ስዒራ ኣብ መቕደላ ነብሱ ከጥፍእ ጌራቶ ብባሕሪ ሕጂ እውን ጣልያን ቤን መፅኡ ብባሕሪ ኢሉ ድሕሪ ምሕሳብ ስለዚ እዚ ባሕሪ ዝብልዎ መምፅኢ ባዕዳዊ ሓይሊ እዩ። ሎሚ ኣየድልየና ፅባሕ ኣየድልየና ጣልያን ልኩት ኣቢልካ ወሰዶ ኢሉ ክታሙ ኣንቢሩ ይበሃል እዩ። እዛ እንታ ከምኡ እንተዘይከውን ካብ ምኒልክ ኣብ ዓድዋ ስዒርና እንዳበለ ንምሉእ ገምገም ባሕሪ ግን እንዳማዕደወ ጣልያን ብእዝኑ ወጢጡ ከፈርሞ እምበ ኣይምኽኣለን። በቲ ስዒርና ክትብል ትደሊ በቲ ድማ ሳእን ድንቁርናኻ ዝኸተም ከየ መግዛእታዊ ውዕል ምውሓጡ ያቤካ እቲ ኮነይ ትብሎ ህዝቢ ኤርትራ ኣብ ትሕቲ መግዛእቲ ክቁርን ባሪኽካ ንመግዛእቲ ኢጣልያ ተቃዊሞም ኣብ ውጉእ ዓድዋ ከይተረፈ ሕሉፍ ጅግንነት ዘመስክሩ ከም ደገጅ ማሽ ኣበራ ካሳ ሃይሉ ጠሊምካ ንጣልያን ኣረኪብካ ንባዕልኻ ዝፈጠርከ كونت مقبل خابيك خلو بلك مدهاني زيبلو حمامي زي اي ايتوبيا نا ايتوبيا نجر كمز جنرال سبحات زبلو زي ايتوبيا ببوليتيكان بروباغاندا نفلتا خاليا ايتوبيا بجبري بحكي اب تاريخ ناتخه انت يمثل انتلكا كمز نهاتي من ليكيو لبامي بهالو كنكا خمزي اتسقرم جن ايتوبياوين كتامم زنبرلو افت مزبطح قداي مخحدن معلوماتن بمن لك ايتجمرن ملزيناون ايتزازمن قدم نيرو كوميلون انجي غتصل مهلاويو مسكنيات فنكل تاساسيرو نزيتفلالي حتوتات بحر ناي ابا احمد بحد قلعق ملسن كلو ቋንቋ ሻዕብያ ትምሕትም ትንፍስ ኣብ ታሕቲ ዝብል ኣርእስቲ ዝወፀ መግለፂ ኣቤት ዓደቕዶኽ ዝቐነየወ 4 ወርሕን ተሚመን ኣዛንና ካብ ዝፀማቕ ብዛዕባ ቀይሕ ባሕሪ ንሕሰብ ዝጠመየ ህዝቢ ብስምምዕ ይኹን ብኮነፅ ናቱን ዜናቱን ንብረት እንተገፋፈጠ ከይትቅረሙ ተባሂሉ ብመርሒ ሃገር ብዕሊ ቅድመ ምእዋጁ ብትሕምትሕም ብዙሕ ተባሂሉ ነይሩ እዩ። ገለ ሰብ ስልጣን ዝቕፅል በዓልና ኢትዮጵያ ኣብ ቀይሕ ባሕሪ ኢና ንፅምብሎ ክብሉ ተሰማዖም፣ ገለ ድማ ቀይሕ ባሕሪ ይግባአና እዩ ዝኽልክለና የለን ክብሉ أدميتهم أتبوش توشتي سلخ زنبر دمستات بأف قدامي منستر أبيلو بهاور مستقالح وهو خوينو بكاه مأسر زي بلو اندا زي ترخبلو عزف سف بتقدمي منستر شل ما استقبللو وحال لقينا بحالتي تنتنتي أب قرعت سوشال ميديا ناوتو أفهم ززهبهم كعفرو إلو من حديرو من كاليوم بزعبا زي فلتو وتدرع عقم إرتران إثيوبيان حنا خنكيبلو كتنتن كنبين يكون فغا منغستاو ميدياتات ون ناي دارك سعرات مكونات النامصا افتح المبحري كاب حنقولو زي وصالو كلا إثيوبياوي كجمجوا تراين او تግራይ ተፈቲኖም ዝሩጋት ማንጣ መዃኖም ዝተኸሽዑ ወታደራት ፌደራሉን ባህሬኛ ነውና ብሉ ተኣኪቦም ከጨፍሩን ከዳሩን መንዘራዮም ኮታስ እንታይ መኽባልዩ بحلم دا أخوين مبر كندي كبعتهم نقيح بحر ونينومس دروكا كاب سقاتاتو ببزحتو قديسهم هتقدم اي منستر تبع لزول عهو أسن بيدو أبك زيدك أسو عينتو سلام كبل اي كالن اي عمت اي علت ما يحوسو اي كالين كم مالتاي كون كبل وصلتا نسب السلطنات ببحدنا الأخاقا بقي كاي تردو وقدم اي منستر كم يبولون أنا بولون أبكر عتوتي بصحي كاتري بايتو عد أكيبو بموكل حدم تبع وتازدر قحو قالت كخحدون كتعامون مدر عربهم بك عموز أف كله
ጨርባሕባሕ ኮይኑ ጸኒሑ እዚ ኩሉ እናተባህለ ግና እቲ ኣብ ልዕሊኡ ሓውሲ ኩናት ዝተኣወጀ ሻዕብያ ከም ወትሩ ትምሕት ምባል ይመሪጹ ንፈሱ መሓላ ግና ቁንጣሮ ቃላት ተጠቂሙ ነቲ ትርግታ ልቡ ከይተረፈ ዝሰምዖ ሓፋሽ ህዝቡ ጥራይ ክርድኦ ዝኽእል መልእኽቲ ሂቡ ኩሉ ኤርትራዊ ዜጋ በቲ ብፍላጥን ብዘይፍላጥን ክውቃዕ ዝጸንሐ መናፍሕ ከይትንኮ ፕሮቮክድ ከይከውን ዝምሕፀን እዩ ነይሩ እቲ መልእኽቲ በቃ ተንፊሱ ኪነ እዚኣ ብመንግስታውያን ሚድያታት ይኹና ሰበስልጣን ዝተዋህበ ዝኾነ ይኹን ሓበሬታ ኣይጸንሐን ሎሚ ተዛሪቡ ንጽባሕቱ ይበልኩን ንዝብል ኣብ መዋጥር ተቐርቂሩን ዘሎ ስርዓትን መርሒን እሞ እንታይ ይኽብሎ ኣብ ዝውዓሎ ንዘይሓድር ብተሞክሮን ፍልጠትን ገና ንዘይበሰለ ዘሎ ዝርግማ ዓንጣ ዝውንን መርሒ መልሲ ምሃብ ናብ ደረጃ ምውራድ ምዃኑ ይኮነ ዶ ነቲ መሽጎራጉር ፖለቲካ ዓለምና ዝላደየ ሻዕብያ ነቲ ተራ ሰማዕ እውን ርዱ እዩ ንመደረቲ ብዕድመን ፍልጠትን ተሞክሮን ንእሽቶ ዝኾነ ሽሞኛ ሓደ ብዕድመ ህፃን ብኣተሓሳስባን ርእሰ ተኣማንነትን ግና ልዕልኡ ዝኾነ ንቑሕ ኤርትራዊ ቆልዓ እዩ ኣብቲ እቲ ቀዳማይ ሚኒስተር ብፍቕሩ ልልው ዝበለሉ ቀይሕ ባሕሪ ኮይኑ ብውስጠ ዘምላሽ ክህብ ዝተሰምዐ በቲ ውስጠ ዘኣዊ ግጥሙ ኣቢሉ ህፃን ቤት ኣብ ፍቅሪ የሱስ ነቲ ቀዳማይ ሚኒስተር ሓደ ሰፍ ዘይብል መልእኽቲ ነጊርዎ ብጽሕት ኤርትራ ዝኾነ ቀይሕ ባሕሪ ካብ ናይ ካልኦት ሃገራት ብጽሕት ዝተፈለየ ሕብሪ ከም ዘለዎ ኣሚትሉ ሕብሪ ቀይሕ ባሕሪ ኤርትራ ሰማያዊ ይኮነን ድሙቕ ቀይሕ ዝብል ገዚፍን ታሪኻውን መእረምታ ነጊሩ መንግስቲ ኢትዮጵያ ኤርትራውያን ስደተኛታት ብዘይ ፈቃዶም ኣፋንዩ መንግስቲ ኢትዮጵያ ብማሕበራት ጸጥታ ኣቢሉ ካብ 5 ታሕሳስ ናይ 2023 ካብ ዝተፈላለዩ ዕለታዊ ዋኒኖም ኣብ ግዜ ቀትርን ለይትን ካብ ከተማ ኣዲስ ኣበባ ዝጨወዮም ሓጋውያንን ዘይሕጋውያንን ስደተኛታት ድሕሪ 2 ኣዋርሕ ካብቲ ተቐይዶምሉ ዝጸንሑ ዘይሕጋዊ ቦታታት ክልል ኦሮምያ ናብ ኣዲስ ኣበባ ብምምላስ ብ6 ለካቲት ንውሕዳት ብውሓስ እኳ ተፈትሖም ዝተረፉ ግን ኣብ ሰለስተ ናብ ቦደባዊት ከተማ ዓሰብ ብሓይሊ ከም ዝጠረዞም ስሙ ክጠቅስ ዘይደለየ ምንጭ ከተማ ኣዲስ ኣበባ ሓቢሩ መንግስቲ ኢትዮጵያ ነዚ ሕጋዊ ምጥራዝ ዝወሰደሉ ምክንያት ክሳብ ሕጂ ብወግዕ እኳ እንተዘይፍለጠ ገለገለ ስደተኛታት ነዊሕ ዓመት ኣብቲ ሃገር ዝተቐመጡ ኣብ ባንክ ገንዘብ ዝነበሮም ንብረት ዘጥረዩ ከም ዝኾኑ ብመጽናዕትን መርመራን ምስ ረጋገጸ ንምህጋሩ ክጥዕምነት ስጉምቲ ክወስድ ከም ዝኽእል እቲ ምንጭ ወሲኹ የረድእ ብዘይኮ ውሕዳት ኣብ ዘይሕጋዊ ስራሕ ከም ገንዘብ ምትሕልላፍ ዝኣመሰሉ ጉዳያት ክሳተፉ ዝጸንሑ ከም ዘሎ ዝሓበረ እቲ ምንጪ እቲ ስጉምቲ ብመገዲ ሓይሊ ዕማም ጸጥታ ከም ዝተወስደ ይሕብር እቶም ብርክት ዝበሉ ኤርትራውያን ፍሉጣትን ዘይፍሉጣትን ዝርከብዎም ኮይኖም ኣብዚ ሕጂ እዋን ኣብ ቦደባዊት ከተማ ዓሰብ ኣብ ትሕቲ ስላያ ምክልኻልን ቤት ጽሕፈት ሃገራዊ ድሕነት ከም ዝርከቡ ካብ ቦደባዊት ከተማ ዓሰብ ዝተረኽበ ሓበሬታ ይሕብር መሰረት እቲ ምንጪ እዞም ኤርትራውያን ስደተኛታት ኣብ ቀዳመ ሰንበት ኣስመራ ክበጽሑ ትጽቢት ከም ዝግበረሎም ይግመት حتصير زرزرات نايت العلوى لوخ منجست يرترا أب إيطاليا زكايدو سفي حدت مسارة زرزرا وحبريتا منستر زينا العلوى لوخ منجست يرترا بإيطاليا بزكايدو سفي حدت تاريخا وقعوا سندن أستات 250 شهر زقمتو بقدي استخدبوا إيرتراوين عساخر إيطاليا بوقع حتيتلو نسو تراي زي كانون زقبوهم كحسا كم زي تخفلو أسمير للو بوغن سب مزبالن أقابن إيطاليا استوها بملسن تلو دما كم تأبرو ما زلو بيتا مذكر زوم عساخر أبس مرابط مساسال بمهنة بمرخابن وتسند أبقندي زمرناتات كريتين حاجرات نمرحق بزيادة نمحيالن متأثرن كتكمالو إيطاليا كم أفدق إيرترا بأوروبا إيرترا دما أفدق إيطاليا أب أفريقيا هوين خجلجل أبسم معد بيتهم يركبو نتنياهو محسنتا محبرسب عالم بمنطق نرافع متكع خمس غتصل قاليصو قدامي منستر اسرائيل بينامين نتنياهو كم محبرسب عالم زغربلو زلو محسنتا بمنطق سراويتو ناب كتما رافع كم غتصل أفليتو أتي إسرائيل أب قزا تكايدو زلو فريزا بصحو زلو سبعو عنوات تصور يكونن زبل بريزيدنت فرنسا إيمانويل ماكرون كابتم سراويت إسرائيل أب رافع متكع تخيفت سم نتنياهو زتنقو زلو حديو قدامي منستر اسرائيل جن سراويتو أب رافع وتدراو متكع تنمفتم كدالو عزيزلو أستاد 1.4 مليون فلسطينيين أبتزاجت تدبدب زلا رفح تعقيبهم اللو نتنياهو اتين غزا زقطع صرعطو قجله قبتا دباويت كتما خوغدالو بمبال كبير متكع تخفصم مخانم تماباصيلو كساب مولو عوت كنواغاينا از سلاموين سبات كاب نايكينات زوبا كغعزو مسكبرنا ابرافحون كبير سقمت موساد زحوسيو إلوم بريزيدنت ماكرون اسرائيل اب غزا تكايدو زلا وفريد دو كبلالو نمبال بربع نمنا تناهو دويلو نيرو نسو نتزاجد زي ترأي سبعو عنوات رح كاس أبزخل إسرائيل أبرافة حتى كايدو متكعتي فرنسا ببرتعتك أو مخبل كاليسلو مرحتا أستراليا كندا نيوزيلندا أبزوت وعبراو مجلسي بتمساسل أبرافة سكر وتدرو وفري كبيد عنوات كورد كم زخل بمجلس كم استشغلو أفليت أمالو منجس إسرائيل بزمن قدي كيد نمحسن زبلت مجلسي استقاف حكينات أبلغ لفلسطينيين زوردو عنوات كبيد كم زخنا يحبر أب إسرائيل مبصح تكايد زلا مستر قدات وزاي جرمن أنالينا بيربوكون اتم أبرافة تعقيبهم زلو فلسطينيين كهاد مولو زخلو بوتا يلن
ኢላ እስጳኛን ኤርላንድን ኣባላት ዝኾናሉ ሕብረት ኤውሮፓ እስራኤል ኣብ ጋዛ ኣብ ጉዳይ ሰብኣዊ መሰላት ሓላፍነታት ትዋፅእ ምህላዋ ብቁልጡፍ ክምርመር ሓቲተን ብሓማስ ዝመሓደር ሚኒስትሪ ጥዕና ጋዛ እስራኤል ወታደራዊ ወፍሪ ካብ እትጅምር ንድሓር ዝበዝሑ ደቂ ኣንስትዮን ህጻናትን ዝርከቦም 28576 ፍልስጤማውያን ከም ዝተቐትሉ ይገልጽ። ዕጡቓት ሓማስ ብ7 ጥቅምቲ ናብ እስራኤል ብምእታው ብ1200 ሰባት ብምቕታል 253 ሰባት ጅሆ ዳር ምውሳዶም እያ እስራኤል ኣብ ጋዛ ወታደራዊ ስርሒት ጀሚራ። ኣብ መጀመርታት ኩናት ኣብ ሰሜናዊ ጋዛ መጥቃዕቲ ዝጀመረት እስራኤል ነበርቲ ናብ ደቡባዊ ጋዛ ክጉዕዙ ኣዚዛ ነይራ። ኣብ ደቡባዊ ጋዛ ዝርከብ ከባቢ ራፋሕ ምስ ክበጽሕ ዝዋሰን ኮይኑ ሰብኣዊ ሓገዝ ከኣትወሉ ዝተፈቐደ ከባቢ እዩ። ኣብዚ እዋን ሰብ መዚ እስራኤል እቶም ነበርቲ ናብቲ ሰብኣዊ ዞባ ክብሉ ዝገለጹ ኣብ ጥቓ ገምገም ማእከላይ ባሕሊ ዝርከብ ናይ ሕርሻ ከባቢታት ክጉዕዙ ይደልይዎም ኣለዉ። ካብቶም ኣብ ራፋሕ ዝርከቡ ተፈናቐልቲ ሓንቲ ኣህላም ኣቡኣሲ ምግቢ ናብ ዘይርከቦ ከባቢ ካብ ምኻድ ኣብቲ ዘላቶ ክትሞት ከም እትመርጽ ንኤኤፍፒ ገሊጻ። ንሳ ኣብ ከተማ ጋዛ ዘለዉ ኣዝማዳ ብጥሜት ይሳቐዩ ከም ዘለዉ እያ ትዛረብ። ወደይን ደቁን ዝበልዑ ነገር የብሎምን ንእሽቶ ሩዝ እናሰርሖም ንቐጻሊ ማሕደሪ ትንፋስ ዘጽንሑ ዘለዉ ኢላ። ካልእ ከተማ ካህን ዮናስ ዘጊት ወታደራዊ ስርሒት እስራኤል ኮይና ዝጸንሐት ከተማ እያ። ብኣሽሓት ዝቑጸሩ ተፈናቐልቲ ፍልስጤማውያን ኣብ ሆስፒታል ናስር ተዓቒቦም ዝጸንሑ ኮይኖም ሕጂ ግን ብሰብ መዚ እስራኤል ክጉዕዙ ተኣዚዞም ኣለዉ። ናታንያሁ ብሰብ መዚ ኣሜሪካ እስራኤል ግብፅን ቀጠርን ክካየድ ዝጸንሐ ዝርርብ ምስ ፈሸለ እዩ መጥቃዕቲ ከም ዝቕጽል ፈኪሩ ዘሎ። እስራኤል ንዝተቐትላ ወታደራዊ ሓናን ምፍዳይ ኣብ ልዕሊ ሊባኖስ መጥቃዕቲ ካይዳ ሊባኖሳዊ ጉጅለ ህዝቦላህ ብዝተኮሰ ሮኬት ሓደ ወታደር ዝተቐትላ እስራኤል ብዘካየደቶ ግብረ መልሳዊ መጥቃዕቲ ኣየር ብውሕዱ 7 ሰላማውያን ሰባት ከም ዝተቐትሉ ጸብጻባት ሓቢሮም። በቲ መጥቃዕቲ ሓንቲ ኣደ ምስ ክልተ ደቀን ብውሕዱ 4 ኣባላት ቤተሰብን ከም ዝተቐትሉ ህዝቦላህ ገሊጹ። ኣብ ደቡባዊ ሊባኖስ ኣብ ዝተፈጸመ መጥቃዕቲ ብውሕዱ 2 ዕጡቓት እቲ ጉጅለ ከም ዝተቐትሉን ኣፍሊጡሎ። ሰራዊት እስራኤል ብወገኑ ግብረ መልሲ ናይታ ኣብ ሰሜናዊት ሃገር ዝተፈጸመ መጥቃዕቲ ሮኬት ኣብ መሰላጣታት ሓማስ ደብዳብ ከም ዘካየደውን ገሊጹሎ። እቲ ጎንፂ ሰፊሕ ሰብኣዊ ኩናት ከየልዕል ስጋት ፈጢሩሎ። ብረቡዕ ንግሆ ሮኬታት ናብ ሰሜናዊ እስራኤል ምዝናቦም ሲዕቡ ኣብ ጥቓ ዶባት ኣብ ዝርከቡ ከተማታት እስራኤል ናይ መጠንቀቕታ ደወል ተደዊሉ ነይሩ። ኣብ ሳፍድ ዝርከብ ወታደራዊ ማእከል እስራኤል ብሮኬት ምስ ተወቅዐ ሓደ ወታደር ከም ዝሞተን 7 ከም ዝቆሰሉን መራኸቢ ብዙሃን እስራኤል ገሊጸን። ሓደ ቪድዮ ድማ ኣብ ጥቓ ሆስፒታል ሳፍድ ካልእ ሮኬት ክወድቕ ከሎ የርኢ። ህዝቦላህ ንህዝብን ቃልስን ጋዛ ዘለዎ ደገፍ ንምግላጽ ኣብ ሳፍድ ንዝርከብ ትሕዝቶ ጸላኢ ከም ዘጥቃዕ ገሊጹ። ሰራዊት ምክልኻል እስራኤል ትማሊ ድሕሪ ቀትሪ ኣብ ዘውፅኦ መግለጺ ከም ግብረ መልሲ ናይቲ መጥቃዕቲ ሮኬት ነፈርቲ ውግእ ንብዙሓት ዕላማታት ግብረ ሽበራዊ ህዝቦላህ ኣጥቂዐን ኢሉ። እቶም ዝተደብደቡ ትሕዝቶታት ናይቲ ብሬድዋን ዝፍለጥ ፍሉይ ሓይሊ ህዝቦላህ ከም ዝኾኑውን ገሊጹ። መንግስታት ቴሌቪዥን ሊባኖስ ኤንኤንኤ ኣብ ዘርግሐቶ ሓበሬታ ድማ ኣብ ከተማ ሶና ኣብ ሓደ መንበር ገዛ ብዝተፈጸመ መጥቃዕቲ ኣየር ሓንቲ ሶርያዊት ኣደ ምስ ክልተ ደቃ ከም ዝተቐትለት ጸብጺባ። ካብታ ከተማ ዝወጹ ምስልታት ድማ ነበርቲ ኣብ ሓደ ዝፈረሰ ገዛ እንዳተፈተሹ ሓንቲ ዝተቓጸለት መኪናን የርእዩ። ምንጭታት ጸጥታ ንኤኤፍፒ ኣብ ዝሃቦ ሓበሬታ ድማ በቶም ተኸታተልቲ ደብዳባት 2 ደቂ ኣንስትዮ ዝርከብኦም 4 ኣባላት ሓደ ቤተሰብ ከም ዝተቐትሉ ምስ ህዝቦላህ ምትእስሳር ከም ዘይነበሮምን ተገሊጹ። ወሃቢት ቃል መንግስቲ እስራኤል ኢላና ስቴይን ሮይተርስ ኣብ ዝሃበቶ ቃል ድማ ብተደጋጋሚ ከም ዝሓበርናዮ እስራኤል ኣብ 2 ግንባራት ክትዋጋእ ድሌት የብላን እንድሕር እንተ ተተንኪፍና ግን ብሓይሊ ክንምለስ ኢና ኢላ። መራሒ ህዝቦላህ ሓሰን ናስርላህ ብሰሉስ ኣብ ዝሃቦ መግለጺ ኣንጻር እቲ ጉጅለ ኩናት ምእዋጅ ሚልዮናት እስራኤላውያን ክፈናቐሉ ዝገብር ይኽብል ንሰብ መዚ እስራኤል ኣጠንቂቑ ነይሩ። ንሱ ህዝቦላህ ትንከያ ደው እንተኽኢሉን ኣብ ጋዛ ተኹሲ ደው ምባል እንተ ተፈጺሙን ጥራሕ ተኹሲ ደው ከም ዘብል ኣፍሊጡ። እምበርከስ ዝኽበርኩም ተኸታተልትና ናይ ሰዓት እዚ ዜና መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።